ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ሓሙስ 17 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣፍልም። ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ማእከል ሕርሻዊ ምርምር ኣክላላ ዝገብሮ ዘሎ ኣበርክቶ ብሓረስቶት ተሞጊሱ። ሃገራዊ ትካል ሰብ ሰርሖ መሓውር ዓሬርብ ብዝተፈላለየ ሞያ ከሰልጥኖም ዝጸንሐ ኣባላቱ ኣመሪቑ። ኣሜሪካ ንዩክሬን ኣስታት 450 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ከም እትገብር ኣፍሊጣ። ደቡብ ኮርያን ጃፓንን ጸጥታዊ ስግኣት ንምምካት ዘካይድኦ ንጥፈታት ከስፍሕኦ ተረዳዲአን። ጃፓን ንማያዊ ግዝኣታ ዝጥሕስ ዘይሕጋዊ ንጥፈታት ከም ዘካየደት ቻይና ከሲሳ። ሎሚ ዓመት ልዕሊ 1500 ሄክታር ብመእለይ ውሕጅ ዝለምዖ ፕሮጀክት ሕርሻ ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ፍርቱና ዓንዶም ከተቕርበልና እያ። ኣብ ወቕቲ ክራማት ብመእለይ ውሕጅ ዝለምዕ ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣካያዲ ስራሕ እቲ ፕሮጀክት ኣቶ ዳዊት ኣብርሃ ንኤሪና ኣብ ዝሃቦ ሓበሬታ፣ ሎብ ዘመን መሸላ፣ ስምስምን ዕፉንን ካብ ዝተዘርኦ 1558 ሄክታር፣ እቲ 1300 ሄክታር ብመሰል ተጠቃምነት ብሓረስቶት፣ 258 ሄክታር ድማ ብኮርፖሬሽን ዘራእትን ጥሪትን ዝለምዐ ምዃኑ ገሊጹ። ኣብ ሎብ ዘመን ዓመት 2024 ኣብዚ ኮርፖሬሽን ዘራእትን ጥሪትን ኤርትራ ብሕርሻዊ ፕሮጀክት ዓሊ ግድር ፈርዩ ዘሎ ሕርሻታት ሰፊሕ ሕርሻ ብመንግስትን ብህዝብን ለሚዑ ኣሎ። ካብቲ ዝለምዖ ሕርሻ ከኣነ ቀዳማይ እቲ ምሸላ ኣሎ፣ ስምስም ኣሎ፣ ደበር ኣሎ፣ ዝተፈላለዩ ዓይነት ዕፉን እውን ዘርኡ ኣለዉ ሓረስቶት። በዚ ገፊሕ ሕርሻ ብፕሮጀክት ሕርሻ ዓሊ ግድር ኮርፖሬሽን ዘራእትን ጥሪትን ኤርትራ ተዋፊረን ትራክተራት ብዝሃብኦም ኣገልግሎት ብኤክስካቫተር ተጸሪጉ ዝተዋህበ ኣገልግሎት እቲ ሕርሻ እኳ ብናይ ዘመናዊ ዝናብ ዝበዝሕ ለሚዑ ለብዘበን ክራማት ጽቡቕ ክራማት ስለ ዝነበረ እቲ ሕርሻ ብኸምኡ ለሚዑ ብዘድልዮም ከኣነ ብመስኖ በቲ ኤክስካቫተር ተጸሪጋ ብመስኖ ዘስተዩ ኣለዉ። ብኸምኡ ለሚዑ ብሓፈሻ ክትሪኦ ከለኻ ናይዚ ፕሮጀክት እዚ እቲ ዝበዝሕ እኽሊ ዝበዝሕ ስምስም ዕፉን ይኹን ካልእ ዝዘርእዎ ዝራእቲ ኣብ መሬት ዘበሎስ ዝበዝሕ ብጽቡቕ ለሚዑ ኣሎ። ጽቡቕ ፍርያት ከዓ ሒዙ ከም ዘሎ ንሪኦ ኣለና። መሸላ ኣብ ደረጃ ምሽዋት፣ ስምስም ድማ ኣብ ደረጃ ምእካብ በጺሑ ከም ዘሎ ጠቒሱ ድማ፣ ምስ ዝነበረ ጽሉል ክራማትን ሓረስቶት ዘካየድዎ ጻዕርን ዝሓሸ እቶት ክሓፍሱ ትጽቢት ከም ዘሎ እውን ኣሚቱ። ብማሕበር ተጠርኒፎም ኣብቲ ፕሮጀክት ዘልምዑ ዘለዉ ኣባላት ሃማደአን ማሕበር ሓርበኛታት ስንኩላን ኲናትን ዘካየድዎ ንጥፈታት ብኣብነት ዝጥቀስ ምዃኑ ብምሕባር፣ ዛጊት ዘሰክፍ ተርእዮ ባልዕ እኳ እንተዘየለ፣ ምህርቲ ኣብ ቆፎኡ ክሳብ ዝኣቱ ልዑል ጥንቃቐ ክገብሩ ኣተሓሳሲቡ። ሓላፊ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ተሰነይ ኣቶ መሓመድ ኑር ዓሊ ሰይድ ብወገኑ፣ ማሕበር ቅድሚ 12 ዓመታት ምስቲ ትካል ብዝገበሮ ምርድዳእ 278 ኣባላት ብጥርኑፍ ከልምዑ ባይታ ከም እተፈጥረ፣ ኣባላት ብዘካየድዎ ጻዕሪ ድማ ነፍሶም ክኢሎም ጠለባት ዕዳጋ ኣብ ምምላእ ኣበርክቶ ይገብሩ ከም ዘለዉ ብምሕባር፣ በቲ ፕሮጀክት ንዝግበረሎም ደገፍ ኣመስጊኑ። ናይ ብሓቂ ህጡር ክራማት ነይሩ። እዚ ቦታ ዘለናዮ ብውሕጅ ዝስተ ኮይኑ፣ ዝበዝሐ ሎም ዘበን በቲ ዝነበረ ክራማት ዳርጋ ናይ ላዕሊ ዝናብ ተጠቃማይ ጸኒሑ። እቲ መሬት ግን በቲ ውሕጅ ዘእቱ ዝያዳ ተወሳኺ ድኩዒ ስለ ዝህቦ፣ እቲ ናይ ጋሽ ማይ ኣድላይ። ሓፈሻዊ ሎሚ ዘበን ዘሎ እቲ ኣካል ጽቡቕ ኣሎ። ነፍሲ ወከፍ ሰብ 1 ሄክታር እዩ ዝሓርስ። እታ 1 ሄክታር ርብዒ ናታ ስምስም ይገብርዋ፣ እታ ናታ ፍርቂ ከኣኒ መሸላ፣ ብከምዚ እናተናበሩ ዓመት ዓመት እዮም ዝሓርሱ። ብዛዕባ ጽባቐኡን ብዛዕባ ኩነታት ሕጂ ኣብዚ ግዜ ዘለዎ ከዓ ኣብ ጽቡቕ ኣብ ምሽዋትን ኣብ ማይ ምምዓግን ኣሎ። ሓረስቶት ብጊድኦም ሎብ ዘመን ብዝነበረ ጽሉል ክራማት ሕርሽኦም ጽቡቕ ከም ዝሰተየ ብምብራህ ርቡሕ ምህርቲ ክሓፍሱ ልዑል ትጽቢት ከም ዘለዎም ገሊጾም። ኣብ ጽቡቕ ደረጃ በጺሑ ኣሎ ስምስም፣ ኣብ ኣጋ ምዕጻድ በጺሑ ኣሎ። ማሸላ እውን እዚ ትርእይዎ ዘለኹም ማለት እዩ። ጽቡቕ ከነእቱ ከዓ ተስፋ ኣለና። ምስቲ ህጡር ክራማትና ምስቲ ጻዕርና ኩሉ ምሉ ተደማሚሩ ጽቡቕ ከነእቱ ተስፋ ኣለና። ኣብቲ ፍረ እውን ስለ ዝበጽሐ ካብ ባልዕ ምክልኻል ጥራሕ ሕጂ ዝረኣናዮ ነጣርን ነፋርን ናብቲ ዝምልከቶ ሚኒስትሪ ሕርሻ ናብኡ ንምሕባር ወይ ከዓ ናብ ምምሕዳራት ካብ ጥሪት ከዓ ምሕላው ዋላ ጥራሕ ነቲ ሓረስታይ ዘይኮነ እውን ንእግሪ መገደይ ክዘራርቦ ዝኽእል ንምምሕዳር እውን ከማልኦ ዝግብኦ ሓለዋ ናይ ጥሪት ክሕግዘና ነቲ ሓረስታይ ነቲ ስንኩል። ኣብ ንኡስ ዞባ ጎልጅ ዝተደኮነ ማእከል ምርምር ሕርሻ ኣክላላት ጎኒ ጎኒ እቲ ዘካይዶ ዘሎ ምርምራዊ ስራሕን ፈተነን ንነበርቲ ዕድል ስራሕ ብምፍጣር ከምኡውን ኣብ ልምዓት ጀራዲንን ምርባሕ ከብትን ፍልጠት ብምትሕልላፍ ዝገብሮ ዘሎ ኣበርክቶ ተሞጊሱ። ወኪል ናይቲ ማእከል ቀሺ ዮሃንስ ዮሴፍ ኣብ ዝሃቦ ሓበሬታ፣ እቲ ትካል ኣብ ዓውድታት ምርምር ባህርያዊ ጸጋታት፣ ሕርሻዊ ምህንድስና፣ ልምዓትን ምክልኻልን በቑሊ ሃብቲ እንስሳን ልምዓት ኣሕምልትን ፍረታትን ኣተኲሩ ምርምርን ፈተነን ከም ዘካይድ ዛጊድ ድማ 40 ነበርቲ ተመክሮ እናቐሰሙ መነባብሮኦም ዝመርሕሉ ባይታ ተፈጢሩ ከም ዘሎ ኣረዲኦም። ሓላፊት ሃማደ ኣብቲ ንኡስ ዞባ ወይዘሮ ማእዛ ጎይትኦም ብወገና፣ ደቂ ኣንስትዮ ብሓፈሻ ጽጉማት ስድራ ቤታት ድማ ብፍላይ ቀንዲ ተረባሕቲ ናይቲ ተፈጢሩ ዘሎ ናይ ሽቕለት ዕድል ከም ዝኾና ብምጥቃስ፣ ጠለብ መኣዛዊ መግቢ ስድራ ቤታተን ንኸውሕሳ እውን ደገፍን ስልጠናን ከም ዝወሃበን ሓቢራ። ኣካያዲ ስራሕ ምምሕዳር ከባቢ ኣክላላት ኣቶ መሓመድ ኬርን ኣብቲ ትካል ናይ ስራሕ ዕድል ዝረኸቡ ነበርትን ድማ ማእከል ሕርሻዊ ምርምር ኣክላላት ኪንዮቲ ኣብ ጽላት ሕርሻ ዝጻወቶ ዘሎ ተራ ናይ ስራሕ ዕድል ከም ዝፈጠረሎምን ኣብ ምርባሕ እንስሳን ልምዓት ኣሕምልትን ፍረታትን ዝጸንሖም ኣፍልጦ ዘዕብይሉ ባይታ ከም ዝረኸቡን ገሊጾም። ኣብ ዞባ ማእከል ብተሳትፎ ዝተፈላለየ ኣካላት ዝሰላሰል ንጥፈታት ምዕቃብ ማይን ሓመድን ብዝሓየለ ክድፋኣሉ ምዃኑ ተገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ማእከል ብሰፊሕ ተሳትፎ ህዝቢ፣ ምምሕዳራት፣ ሚኒስትሪታት፣ ሓይልታት ምክልኻል፣ ሃገራውያን ኩባንያታትን ማሕበራትን ከምኡ እውን ብተምሃሮ ዝሰላሰል መደባት ምዕቃብ ማይን ሓመድን ብዝለዓለ ክድፋኣሉ ምዃኑ ክፍሊ ሕርሻን መሬትን ኣፍሊጡ። ኣብቲ ክፍሊ ወኪል ጨንፈር ምዕቃብ ማይን ሓመድን ኢንጂነር መስፍን ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ትሽዓተ ኣዋርሕ ኣብ ንኡስ ዞባታት ሰረጀቓ፣ በሪኽን ጋላ ነፍሕን ኣብ ዝርከባ ዓድታት ምስራሕን ምጽጋንን ሕርሻውን ቀናታውን ዛላታት፣ ከትርታትን ዲጋታትን ከምኡ እውን ምግራብ ዘጠቓልል ወፈራታት ከም እተዓመ ገሊጹ። ኣብ ሳልሳይ ርብዒ ዓመት ኣብ 2567 ሄክታር ሓድሽ ሕርሻዊ ዛላ ክስራሕ ከሎ፣ 3384 ሄክታር ከም ተጸገነ፣ ከትርታት ድማ 70064 ሜትሮ ሓድሽ ክስራሕ፣ 5338 ሜትሮ ኩቦ ከም ተጸገነን ብምጥቃስ፣ ኣብ ክልቲኡ ልዕሊ እቲ ዝነበረ ውጥን ከም ተሰርሐ ኣነጺሩ። ኣብ ዓድታት ዓዲ ገብሩ፣ ኣብ ባርዳእን ጠማምዖን ብወፈራ ህዝቢ ዝተሰላሰለ ንጥፈታት ምፍዋስ ማይ ኩዖ፣ ከምኡ እውን ኣብ ምብራቓዊ ኣጻድፍ ብሓፈሻ፣ ኣብ ከባቢታት ቤት ገርግሽን ሰይድሽን ድማ ብፍላይ ብኣባላት ሓይልታት ምክልኻል ዝተዓመ ስራሕ ኣብዚ መዳይ ዝዓበ ኣበርክቶ ከም ዝገበረ ኢንጂነር መስፍን ኣረዲኡ። ኣብ መወዳእታ ድማ ምስራሕን ምጽጋንን ሕርሻዊ ዛላታትን ከትርታትን፣ ምቕጻል ህንጸት ዲጋታት ዓዲ ቀን ዓዲ ሓወሻን ህንጸት ዲጋ ጣዕረሺ ንምጅማር መጽናዕቲ ምክያድ፣ ከምኡ እውን ብጸሓያዊ ጸዓት ዝሰርሕ ልምዓት መስኖ ሰለስተ ዓድታት ንምጅማር መጽናዕቲ ምግባር ካብ ቀንዲ መደባት 2024 ከም ዝኾነ ኣፍሊጦም። ኣብ ሳን ሆዜ ሕቡራት መንግስታት ኣሜሪካ ኣብ ህሉው ኩነታት ሃገርን ተራ ዜጋታትን ዘተኮረ ሰሚናር ብ13 ጥቅምቲ ብፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወት ተኻይዱ። ኣቶ ብርሃነ ንህሉው ኩነታት ሃገርናን ዞባናን ዝምልከት ሰፊሕ መግለጺ ድሕሪ ምሃብ፣ ዜጋታት ብሓፈሻ፣ ማሕበራውያን ሓይልታት ድማ ብቐንዱ ውዳቤታቶም ብምሕያል መድረኽ ዝጠልቦ ንቑሕ ተሳትፎን ኣበርክቶን ክገብሩ ኣዘኻኺሮም። ኣቦ ወንበር ባይቶ ኤርትራውያን ኣሜሪካውያን ዶክተር ጊዶን ኣባይ ብወገኑ፣ ኣብ ኩሉ ዝካየድ ሃገራውን ኮማውን ቃልስታት ምኹስኳስ ብቑዕ ተካኢ ወለዶ ዝለዓለ ኣቓልቦ ክወሃቦ ተላብዮም። ብኻልእ ወገን፣ ኣብ ቺካጎ ሕቡራት መንግስታት ኣሜሪካ ዝነብሩ ዜጋታት ሓደስቲ ወለዶታት ብስፖርትን ኤርትራዊ ክብርታትን ተሃኒጾም ንኽዓብዩ፣ ከምኡውን ኣብ ሕድሕዶም ዘለዎም ዝምድና ንምድልዳል ዝዓለመ ስፖርታዊ ውድድራት ሰሪዖም። እቲ በብኽሊ ዕድመ ዝተመደባ ናይ ደቂ ኣንስትዮን ደቂ ተባዕትዮን ጋንታታት ዝተሳተፈኦ ግጥማት ኩዕሶ እግሪ ብስድራ ቤታትን ማሕበረ ኮምን ዝተደገፈ ብምዃኑ ውፅኢቱ ኣተባባዒ ከም ዝኾነ ካብቲ ቦታ ዝበፅሓና ሓበሬታ ኣፍሊጡ። ኣብ ዓዲ ጓዕዳ ዞባ ማእከል ተደኪኑ ዝርከብ ሃገራዊ ትካል ሰብ ሰርሖ መሓውር ዓሬርብ ምስ ኩባንያ ህንፃ ሰገንን ትካል ስራሓት ሓፂንን ዕንፀይትን ሰምበልን ተዋሂዱ ንሓደ ዓመት ብዝተፈላለየ ሞያ ከሰልጥኖም ዝጸንሐ 11 ደቂ ኣንስትዮ ዝርከቦም 32 ኣባላቱ ሎሚ 17 ጥቅምቲ ኣመሪቑ። ሰልጠንቲ 15 ብቴክኒሻን መተካእታ መሓውር፣ ትሽዓተ ብፅርበት ሓፂን፣ ሸሞንተ ድማ ብፅርበት ዕንፀይቲ ከም ዝሰልጠኑ ዋና ኣካያዲ ስራሕ ናይቲ ትካል ኣቶ ጃብር ሕመድ ፋገር ገሊፆም። ትካል ብውሽጣዊ ዓቕሙ ዓረብያ ስንኩላንን መራኩስን ኣብ ዘፍርየሉ ደረጃ በፂሑ ከም ዘሎ ብምጥቃስ፣ ምስ ሚኒስትሪ ትምህርቲ ብምርድዳእ መምሃሪ ካሪክለም ብምድላውን መሰልጠኒ ማእከል ብምኽፋትን ዛጊት ሰለስተ ዙርያታት ከም ዝሰልጠኑ ኣብሪሆም። ኣብቲ ኣጋጣሚ ዝተረኽበት ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ሰልጠንቲ ዝቐሰምዎ ትምህርቲ መበገሲ ምዃኑ ተገንዚቦም ብቐጻሊ ጻዕሪ ከማዕብልዎ ተላብያ። ሃገራዊ ትካል ሰብ ዝሰርሖ መሓውር ዓሬርብ ኣብ 1987 ዓመተ ምህረት ኣብ እዋን ሓርነታዊ ቃልሲ ዝተመስረተ ኮይኑ ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ይነጥፍ። ዝስዕብ ዜናታት ወጻኢ ዝኸበርኩም ተኸታተልትና ንምክትታልኩም ደጊመ ብኽብሪ ዕድመኩም። ኣሜሪካ ንዩክሬን ኣስታት 450 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ከም እትገብር ኣፍሊጣ። እዚ ዝተገልጸ ፕሬዚደንታት ጆ ባይደንን ቮሎዲሚር ዘለንስክን ትማሊ 16 ጥቅምቲ ኣብ ዘካየድዎ ናይ ቴሌፎን ዝርርብ እዩ። እዚ ሓድሽ ደገፍ እዚ ነዊሕ ርሕቀት ዝውንጨፍ ሚሳይልን ዘመናዊ ጸረ ሚሳይላትን ከም ዘጠቓልል ፕሬዚደንት ባይደን ሓቢሮም። ነቲ ስጉምቲ ብትሪ ዝኾነነ ሚኒስትሪ ጉዳያት ወጻኢ ሩስያ ሃገሩ መልሰ ግብሪ ከም እትህበሉ ገሊጾም። ኣሜሪካ ኣብ ውሽጢ ክልተ ዓመታት ናብ ዩክሬን ዝለኣኸቶ ልዕሊ 120 ቢልዮን ዶላር ዝዋግኡ ወተሃደራዊ ደገፍ ንሚዛን ሓይሊ ኩናት ዩክሬን ክቕይር ከም ዘይከኣለ ጸብጻባት የረድኡ። ይኹን እምበር እቲ ደገፍ ኣብ መንጎ ኣሜሪካን ሩስያን ንዝጸንሐ ምትፍናን ዝኸፍአ ኣንፈት ኣትሒዝዎ ኣሎ። ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ንዝኽእል ጸጥታዊ ስግኣት ንምምካት ዘካይዶ ንጥፈታት ከስፍሕኦ ተረዳድየን። ላዕለዎት ሰብ መዚ ክልቲኣተን ሃገራት ሎሚ 17 ጥቅምቲ ኣብ ከተማ ሶል ደቡብ ኮርያ ኣብ ዝገበርዎ ርክብ ነቲ ስግኣት ንምብዳህ ወተሃደራዊ ምምኽኻርን ልምምድን ከም ዝቕጽል ሓቢሮም። ክልቲኣቶም ሰብ መዚ ምስ ልኡኽ ኣሜሪካ ተራኺቦም ኣብ ተመሳሳሊ ጉዳይ ከም ተዘራረቡ ድማ ተገሊጹሎም። ኣብ ግዝኣት ጃፓንን ደቡብ ኮርያን ኣስታት 80,000 ወተሃደራት ኣዋፊራ ዘላ ኣሜሪካ ኣብቲ ዞባ ረብሓታታ ንምውሓስ ወተሃደራዊ ህላወኣ ተስፍሕ ከም ዘላ ዝፍለጥ እዩ። ወተሃደራዊ ህላወ ኣሜሪካ ኣብቲ ከባቢ ቀንዲ ጠንቂ ቅልውላው ሓውሲ ደሴት ኮርያ ኮይኑ ከም ዘሎ ዝጠቕሱ ጸብጻባት እቲ ቅልውላው ናብ ኩናት ከየምርሕ ስግኣቶም ክገልጹ ጸኒሖምን ኣለውን። ሰሜን ኮርያ ክመጻ ንዝኽእል ስግኣት ንምምካት ሰራዊታን ኒኩለሳዊ ኣጽዋራን ኣብ ዝለዓለ ተጠንቀቅ ጌራ ከም ዘላ ዝፍለጥ እዩ። ጃፓን ንማያዊ ግዝኣታ ዝጥሕስ ዘይሕጋዊ ንጥፈታት ከም ዘካየደት ህዝባዊት ሪፓብሊክ ቻይና ሎሚ 17 ጥቅምቲ ከሲሳ። ሚኒስትሪ ጉዳያት ወጻኢ ቻይና ኣብ ዘውፅኦ መግለጺ ጃፓን ኣብቲ ኣካል ልኡላዊ ግዝኣት ሃገር ዝኾነ ክፋል ምብራቓዊ ባሕሪ ቻይና ኣብ ምግፋፍ ዓሳ እትነጥፍ ጃልባ ከም ዝተንቀሳቐሰት ወቒሶም። ሓይሊ ባሕሪ ሃገሩ ነታ ጃልባ ዓጊቱ ከም ዝመለሳ ዝጠቐሰት ሚኒስትሪ ጃፓን ተኹታኹ ንጥፈታት ካብ ምክያድ ክትሕየብ ጸዊዑ ኣሎ። ጃፓን ኣብ ዝሓለፈ ወርሒ መስከረም ብማያት ደሴት ታይዋን መርከብ ውግእ ከም ዘሕለፈት ዝኸሰሰት ቻይና ንፖሊሲ ሓንቲ ቻይና ከተኽብር ምጽዋዓ ዝዝከር እዩ። ህዝባዊት ሪፓብሊክ ቻይናን ጃፓንን ኣብ ምብራቓዊ ባሕሪ ቻይና ብዝርከባ ኣከራኸርቲ ደሴታት ሕድሕደን ክካሰሳ ከም ዝጸንሓ ጸብጻባት የረድኡ። ኣብ ናይጄርያ ትማሊ 16 ጥቅምቲ ነዳዲ ኣብ ጻዕነት ዓባይ መኪና ብዝተኸስተ ሓደጋ ነትጒ ልዕሊ 150 ሰባት ሞይቶም። እታ ኣብ ሰሜናዊ ናይጄርያ ብትርከብ ኣውራጃ ጂጋዋ ዘጋጠመ ሓደጋ እታ መኪና ዛጊት ጠንቁ ብዘይተነጸረ ምኽንያት ድሕሪ ምግምጣላ እዩ ስዒቡ። በቲ ሓደጋ ዓሰርተታት ካልኦት ከም ዝቖሰሉ ሰብ መዚ ናይጄርያ ሓቢሮም ኣለዉ። እቲ ነትጒ ኣብ ናይጄርያ ቀዲሙ ካብ ዘጋጠመ ተመሳሳሊ ሓደጋታት ዝዓበየ ክሳራ ዘውረደ ኸኣ ኮይኑ ኣሎ። መስከረም ኣብ እታ ምዕራብ ኣፍሪቃዊት ሃገር ብዘጋጠመ ተመሳሳሊ ሓደጋ 48 ሰባት ከም ዝሞቱ ዝዝከር እዩ። እዚ ተደጋጋሚ ሓደጋታት እዚ ምስ ዝምታ ነዳዲ ዝተኣሳሰር ክኸውን ከም ዝኽእል ምስ ኩነታት ናይጄርያ ቅርበት ዘለዎም ወገናት ይእምቱ። ኣባላት ቁጠባዊ ውድብ ምትሕግጋዝ ሻንጋይ ዝኾና ቻይና፣ ሩስያ፣ ህንዲ፣ ኢራን፣ ፓኪስታን፣ ካዛኪስታን፣ ኡዝበኪስታን፣ ኪርጊስታን፣ ታጃኪስታንን ቤላሩስን ቁጠባዊ፣ ዲፕሎማስያውን ጸጥታውን ዝምድነአን ንምድንፋዕ ተሰማሚዐን። እቲ ስምምዕ ዝተበጽሐ ትማሊ 16 ጥቅምቲ ኣብ ፓኪስታን ኣብ ዘካየድዎ ዓመታዊ ዋዕላ መራሕቲ እዩ። ከም ኣካል እቲ ስምምዕ ኣባል ሃገራት በይናዊ እገዳታት፣ ንግዳዊ ማሕንቆን ዕብለላን ብሓባር ከም ዝቃወማ ኣፍሊጠን ኣለዋ። ብዘይካዚ እተን ሃገራት ግዳማዊ ተጻብኦ ንምምካት ብሓባር ከም ዝሰርሓ ኣብቲ ዋዕላ ነጺረን። ወተሃደራዊ ዝምድናን ብምድንፋዕ ዞባውን ዓለማውን ጸጥታ ንምርግጋጽ ሓባራዊ ጻዕረን ከም ዘሐይላ ከኣ ገሊጸን። ኣብ 2001 ዓመተ ምህረት ዝተመስረተ ቁጠባዊ ውድብ ምትሕግጋዝ ሻንጋይ ኣብ ዝሓለፈ ወርሒ ንሓምለ ንቤላሩስ ብምጽምባር ንቁጽሪ ኣባላቱ ናብ 10 ክብ ከም ዘበሎ ዝፍለጥ እዩ። ትማሊ 16 ጥቅምቲ ኣብ ምብራቓዊ ሸነኽ ቱርኪ 5.9 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ ኣውራጃ ማላትያ ዘጋጠመ ተፈጥራዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየልዎ መጠናዊ ንዋታዊ ዕንወት ከም ዝወረደ ግና ሰብ መዚ ስርሒት ምድሓን ህይወት ቱርኪ ገሊጾም ኣለዉ። እቲ ኣብ 9 ኪሎ ሜተር ማዕሙቕ ዝተኸስተ ሓደጋ ኣብ ሰፊሕ ከባቢታት ቱርኪ ከም ዝተሰምዐ እቶም ሰብ መዚ ብተወሳኺ ሓቢሮም። ክኢላታት ስነ ምድሪ ቱርኪ ድሕሪ ምንቅጥቃጥ ክኽሰት ከም ዝኽእል ብምእማት ነበርቲ ጥንቃቐ ክገብሩ ኣተሓሳሲቦም ኣለዉ። ዜናታት ንምዝዛም ኣርእስተ ዜና ክደግመልኩም። ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ማእከል ሕርሻዊ ምርምር ኣክላላ ዝገብሮ ዘሎ ኣበርክቶ ብሓረስቶት ተሞጊሱ። ሃገራዊ ትካል ሰብ ሰርሖ መሓውር ዓሬርብ ብዝተፈላለየ ሞያ ከሰልጥኖም ዝጸንሐ ኣባላቱ ኣመሪቑ። ኣሜሪካ ንዩክሬን ኣስታት 450 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ከም ትገብር ኣፍሊጣ። ደቡብ ኮርያን ጃፓንን ጸጥታዊ ስግኣት ንምምካት ዘካይድኦ ንጥፈታት ከስፍሕኦ ተረዳዲአን። ጃፓን ንማያዊ ግዝኣታ ዝጥሕስ ዘይሕጋዊ ንጥፈታት ከም ዘካየደት ቻይና ከሲሳ። ክቡራትን ክቡራንን፣ ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።